بسم الله الرحمن الرحيم. إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، فإن أصدق الكلام كلام الله جل وعلا، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. ثم أما بعد. ክቡራት ኣሕዋትን ኣሓትን ተዓዘብቲ ራድዮ ሰላም፣ السلام عليكم ورحمة الله وبركاته። ከመይ ቀኒኹም? ደሓን ዶ ቀኒኹም? ከመይ ይስምዓኩም ኣሎ? ድሮ ዕለት 28 በጺሕና። ከምዚ ዝበሃል ዓመት ዓመት እዚ ዘረባ ዘይድገም እዩ፣ ክንደግሞ ኢና ድማኒ። እንድሕር ዕድመ ኣለና ንዝመጽእ ዘሎ ዓመት እውን ከምኡ ዝኣመሰለ ቃል እውን ክንደግሞ ኢና፣ إن شاء الله تعالى። ትማሊ ኣተወ ኣተወ ይበሃል ነይሩ፣ ሕጂ ድማኒ ወጸ ወጸ ይበሃል ኣሎ። ኣዱንያ ድማ سبحان الله፣ يعني እቲ ሰብ ክውለድ ከሎ መጸ መጸ ይበሃል። እንዳተሓጎስካ፣ ኣንስቲ እልል እንዳበላ፣ ኣሰብኡት እንዳተሓጎሱ፣ ኣቆልዑት እንዳተሓጎሱ ነዚ ቆልዓ ይቕበልዎ። ኣብቲ መጨረሽታ ዕድሚኡ ክበጽሕ ከሎ ድማ خلاص ኣኺልዎ፣ ዋይ ረቢ ኻቲማ ጽብቐሉ፣ ኣቢሉ እንድዩ፣ ሓሚሙ እንድዩ፣ ተጸሊኣቶ እንድያ ይበሃል። ኣብ መጨረሽታ ድማ እንሀለ ወጸ ይበሃል። እዚ ወርሕና እዚ እውን ትማሊ ኣተወ ኣተወ ይበሃል ነይሩ፣ ሕጂ ድማ እንሀለ خلاص ኣኪሉ ክዳውንቱ ቀራሪቡ ጽባሕ ንግሆ ድሕሪ ጽባሕ ይብል ኣሎ ምእንትን ክወጽእ። ግን እንታይ ኣሎ ሕጂ ኣብዚ ከምዚ ዝኣመሰለ ጉዳይ? እንድሕር ነዚ ጋሻና እዚ ብጽቡቕ ተቐቢልናዮ ኮይና፣ እዚ ብጣዕሚ ዘሐጉስ ነገር እዩ። ነዚ ጋሻና እዚ ጽቡቕ ጌርና ከምቲ ዝግባእ ንጋሻ እንድሕር ሓብሒብናዮ፣ ኣርሒብናዮ፣ ኣብ ዝበለጸ ቦታ ኣውሪድናዮ፣ ዝበለጸ ድጋይሽ ኣጋይሽናዮ፣ ከምኡ እንድሕር ጌርና ኮይና፣ እዚ ብጣዕሚ ዘሐጉስ ነገር እዩ። ግን ኣጸቢቑ ዘሐጉስ ድማኒ እቲ ኣብ መጨረሽታ ክወጽእ ከሎ፣ ክኸይድ ከሎ ድማኒ ጽቡቕ ምፍናው ከነፋንዎ ከለና እዩ ጽቡቕ። ናይቲ ጽቡቕ ዝተቐበልካዮ ኣይኮነን ዝረኣይ፣ ግን ከመይ ጌርካ ከም ደፋነውካዮ፣ ከመይ ጌርካ ከም ድወዳዕካዮ፣ ከምኡ እዩ ዝረኣይ። ስለዚ ዝኾነ ሰብ እቲ ኣብ መጨረሽታ ጉዳይ ትገብሮ ምስኡ ዝበዝሕ ሰብ እሱ እዩ ዝዝክሮ። እቲ ናይ መጀመርታ ዝግበር ብዙሕ ኣየስተውዕለሉን ይኸውን። ግን እታ መጨረሽታ ናይ ኻቲማ ስለ ዝኾነት ንዓኣ ኣጸቢቑ የስተውዕለላ፣ ንዓኣ ድማኒ يعني ይዝክራ ማለት እዩ። ሕጂ ንሕና ነዚ ወርሒ እዚ ካብቶም ጽቡቕ ገይሮም ተቐበልዎ ክንከውን ዓቢ ተስፋ ኣለና። ኣይሰኣንን እዩ ድማኒ ካባና ነዚ ወርሒ ጽቡቕ ገይሩ ዘይተቐበሎ እውን ክህሉ ይኽእል እዩ። ግን እንታይ ኢና ንብል? ጽቡቕ ጌርካ ክትቅበሎ ዘይከኣልካ እንድሕር ኮንካ፣ ሕጂ ዕድል ኣለካ ጽቡቕ ጌርካ ከተፋንዎ፣ ክሳብ ኣብ መዛግቡ ዝበጽሕ ጽቡቕ ጌርካ ከተፋንዎ ኣለካ ማለት እዩ። ሕራይ፣ እዚ ጋሻና እዚ ሕጂ ካባና እንታይ እዩ ደልዩ ዘሎ ኣብዚ መጨረሽታ እዚ? እው ሕጂ ኣብዚ መጨረሽታ እዚ ተሪፍና ዘሎ፣ ቀዳማይ እቲ ጾም ቀጻሊ እዩ። ክልተ ሰለስተ መዓልቲ ተሪፈን ኣለዋ። ካልኣይ እቲ ሰላት ኣይተርፍን እዩ። ሳልሳይ እቲ نوافل العبادات ቅድሚ ሕጂ ንገብሮ ዝነበርና ኣብዚ ኣብ መጨረሽታ በፂሕና ኢና እሞ ዳርጋ ኸላስ ላንጋ ላንጋ ክንገብሮ ኣየማዕርገልናን እዩ፣ ኣይፀበቐልናን እዩ። ከም ዝበልክዎ ፅቡቅ ጌርና ተተቐቢልና ፅቡቅ ጌርና ከነፋልጥ ከለና እየ። ድሕር ኣብ መጀመርታ ድሕር ፅቡቅ ጌርና ድሕር ዘይተቐበልና ኮይና ድማ ኣብ መጨረሽታ ከነፀብቕ ከለና እሱ እዩ ዝበለፀን ዝሓሸን ክኸውን ማለት እዩ። ስለዚ እቲ ንገብሮ ዝነበርና ኣብዚ ወርሒ ኩሉ ዝገብሮ ዝነበርና ኣብዚ ሕጂ በፂሕና ዘለና ግዜ ክግደፍ ኣይኮነን፣ ብሸለልትነት ክረኣይ ኣይኮነን፣ ያኒ ከምቲ ግቡእ ምፍፃም ክተርፍ ኣይኮነን ማለት እዩ። ንምንታይ? ዳኢመን ወኣበደን ከምቲ ዝበልኩኩም እቲ ሰብ ዳኢመን እቲ ናይ መጨረሽታ ጉዳይ እዩ ዘድሊ። ከምዚ ዝበሃል ድማ ወይ ድማ ከምቲ ሰይድና ሙሐመድ ሰለላሁ ዐለይሂ ወሰለም ዝበሉና ኢነማ ልኣዕማሉ ብልኸዋቲም፣ ረብል ዓለሚን ኣብ መጨረሽታ ካቲማኻ ተፀብቐልካ ደኣሉ እምበረይ ናይቲ መጀመርታ ዝጀመርካዮ ኣይኮነን። ኣለዉ ክንደይ ሰባት ኣለዉ መጀመርትኦም ክጅምሩ ከለዉ ፅቡቕ ገይሮም ይንቀሳቐሱ፣ ፅቡቕ ገይሮም ዒባዳታት የካይዱ፣ ፅቡቕ ገይሮም ናብ ረብል ዓለሚን ይቐርቡ፣ ኣብ ኣሰጋግድኦም የሐጉሱኻ፣ ክፀሙ ከለዉ የሐጉሱኻ፣ ኣብ ኩሉ ኩነታቶም የሐጉሱኻ። ግን ኣብቲ መጨረሽታ ካቲማ ክኸውን ከሎ ኣብኡ የበላሽዎ። ስለዚ ድማ ኢልና ሰይድና ሙሐመድ ዓለይሂ ሰላቱ ወሰላም ኢነማ ልኣዕማሉ ብልኸዋቲም፣ እቲ ተግባርካ ኩሉ ዝገበርካዮ ኣብቲ መደምደምታ ኣብኡ እዩ ዘረባ ዘሎ። ኣብቲ መደምደምታ ፅቡቅ ጌርካ እንድሕር ኣደምዲምካዮ ረብል ዓለሚን ናይ ኩሉ ዝሓለፈ ሽግር ዝገበርካዮ እውን ንዕኡ ናፃ ካብኡ ኣውፂኡ ምሒሩ ናብ ታእሽሙ የብፅሓካ፣ ናብ ዝብፃሕ የብፅሓካ ማለት እዩ። ስለዚ ንሕና እቲ ኣብቲ ዘንቢ ምእላኽ ክንህወኽ የብልናን። እቲ ናብ እቲ ሱናታት ምግዳፍ ክንጓየ የብልናን። እቲ ትህኪት ክዕብልለና የብሉን። እቲ ጉዳይና ኩሉ ከምቲ ረብል ዓለሚን ዝፈትዎ ከምኡ ክኸውን ኣለዎ። ዳሕራይ ድማ እንታይ ኢና ንብል ንሕና? ንሕና እዚ ረመዳን እዚ ረብል ዓለሚን ደኣሉ ገይሩልና ዘሎ ምእንትን እቲ ግብሪ ሰናይ ናህና ክብርክት ደኣ እምበረይ እቲ ረመዳን እሱ ይኮነን ንዓና ኣቢልና ዘሎ፣ ያኒ ኣብዚ ብፂሕና ዘሎ። ንሕና ረብል ዓለሚን ይብፂሕና ዘሎ። ረብል ዓለሚን ድማ ኣብ ረመዳን ኣሎ ወብድሕሪ ረመዳን ኣሎ ስብሓነሁ ወተዓላ። ስለዚ ሰይድና ሙሐመድ ሰለላሁ ዐለይሂ ወሰለም ምስ ሞቱ እዞም ሰሓባ ረዲየላሁ ዐንሁም ብጣዕሚ ኣደንፂዎም፣ ብጣዕሚ ሰንቢዶም። ሰይድና ዑመር ብን ኸጣብ ረዲየላሁ ዐንሁ እንታይ ይብል ነይሩ? ሙሐመድ ሞይቱ እዩ ዝብል ስኒ ብሰይፈይ በዚ ጎራደይ ገይረ ክቐትሎ እየ፣ ክሳዱ ክበትከሉ እየ። ሰይድና ሙሐመድ ሰለላሁ ዐለይሂ ወሰለም ከምቲ ሰይድና ሙሳ ንረብል ዓለሚን ክረኽቦ ኢሉ ዝኸደ ልክዕ ከምኡ እዩ ክኸይድ ዘሎ ክምለስ እዩ ኢሉ ይዛረብ ነይሩ። እዚ ደንፅይዎ ስለ ዝኾነ ሰይድና ዑመር ብን ኸጣብ ረዲየላሁ ተዓላ ዐንሁ ብምሒር ምፍታዎም ንሰይድና ሙሐመድ ሰለላሁ ዐለይሂ ወሰለም። ሰይድና ኣቡበክር ስዲቅ ረዲየላሁ ዐንሁ ካብቶም ዓቕለኛታት ኣእምሮ ዘለዎም፣ ብሓንጎሎም ኣፀቢቖም ዝሓስቡ ካብኣቶም እዩ ነይሩ። ንሰይድና ሙሐመድ ዓለይሂ ሰላቱ ሰላም ኣብቲ ገዛ እትው ኢሉ ንሰይድና ሙሐመድ ዓለይሂ ሰላቱ ሰላም በቲ ተሸፊኖሞ ዝነበሩ ግልህ ኣቢሉ ኣብዚኣ ግንባሮም ስዕም ኣቢሉ እንታይ ኢልዎም? ጥብተ ሐየን ወመይተን ያ ረሱለላህ፣ ጥብተ ሐየን ወመይተን፣ ብህይወትካን ብሞትካን ካባኻ ዝበልፅ የለን፣ ካባኻ ዝጥዕም የለን ኢሉ ስዕም ኣቢሉ፣ ግን ካብኡ ውፅእ ኢሉ ንሰይድና ዑመር ብን ኸጣብ ኣብ መንገዲ ረኺብዎ ዋላ ሓንቲ ግልፅ ኣይበሎን። ኣብቲ ሚንበር ረሱል ሰለላሁ ዐለይሂ ወሰለም ተሰቒሉ እንታይ ኢልዎም? ኣዩሃ ናስ ኢልዎም፣ ስምዑ ኣንቱም ሰባት፣ ኣዋጅ ክእውጀሎም። ሕጂ እቶም ሰባት ንሰይድና ዑመር ብን ኸጣብ ረዲየላሁ ዐንሁ ገዲፎም ናብ መን ከይዶም? ናብ ሰይድና ኣቡበክር ስዲቅ ረዲየላሁ ዐንሁ ናብኡ ተወጂሆም ከይዶም ይሰምዑ ኣለዉ። ስምዑ ኢልዎም፣ ኣዩሃ ናስ መን ካነ ያዕቡዱ ሙሐመደን ፈኢነ ሙሐመደን ቀድ ማት። ንሙሐመድ ሰለላሁ ዐለይሂ ወሰለም ዝግዝኦ ዝነበረ፣ ዒባዳ ዘካይደሉ ዝነበረ ሰይድና ሙሐመድ ሞይቱ እዩ። ድሕር ንዕኡ ተካይድሉ ነርኩም ከም ማለት እዩ። ወመን ካነ ያዕቡዱ ላሃ ፈኢነ ላሃ ሐዩን ላ የሙት። ንረብል ዓለሚን ዝግዝኦ ድማ ረብል ዓለሚን ብህይወቱ እዩ ዘሎ፣ ኣይመውትን እዩ። ስዑ እንታይ ኢልዎም? ወማ ሙሐመዱን ኢላ ረሱሉን ቀድ ኸለት ሚን ቀብሊሂ ሩሱል ኣፈኢን ማተ ኣው ቁቲለ እንቀለብቱም ዐላ ኣዕቃቢኩም ወመን የንቀሊብ ዐላ ዓቂበይሂ ፈለን የዱረ ላሃ ሸይኣ ወሰየጅዚ ላሁ ሻኪሪን። ሕጂ ንሕና ካብዚ እንታይ ኢና ንወስድ ዘለና? ሰይድና ኣቡበክር እንታይ እዩ ዘብለኑ? ናይ መሰረታዊ ኣዋጅ እዩ ኣዊጁሎም። እቲ ዒባዳ ዝካየድ ንሰይድና ሙሐመድ ዓለይሂ ሰላቱ ሰላም ኣይኮነን። ሰይድና ሙሐመድ ዓለይሂ ሰላቱ ሰላም ልኡኽ ናይ ረብል ዓለሚን እዮም። ሰይድና ሙሓመድ ሰለላሁ ዐለይሂ ወሰለም መባጻጽሒ እዮም ነይሮም እምበረይ እሳቶም ንዖም ኣይኮና ንግዝኦም ነርና እዮም ዝብልዎም ዘለዉ። ስለዚ ንረብል ዓለሚን እንድሕር ትግዝእዎ ኮንኩም ረብል ዓለሚን ኣይመውትን እዩ ብጭርሽ። እቶም ንሰይድና መሓመድ ዝግዝእዎ ነበሩ ግን ኻላስ ብኡ ጌርኩም ጥፍኡ፣ ሊኣኑ ሰይድና መሓመድ ዓለይሂ ሰላቱ ሰላም ሞይቶም እዮም ኢሉ ኣውጅሎም። ንሕና ድማ እንታይ ኢና ንብል ዘለና ሕጂ? ንረመዳን ዝግዝኦ ዝነበረ፣ ንረመዳን ዒባዳ ዝገብሮ ዝነበረ ረመዳን ክወፅእ እዩ። ኻላስ ክልተ ሰለስተ መዓልቲ ተሪፈና ክወፅእ እዩ። ኻላስ ረመዳን ወፂኡ እሞኒ እሞ ንሕና እሞ እቲ ኩሉ ተግባራት ንገብሮ ነበርና ምግዳፍ ማለት ድዩ? ላ፣ ንሕና ንረብል ዓለሚን ንግዝኦ፣ ንሕና ንረብል ዓለሚን ዒባዳታት ነካይድ። ስለዚ እንታይ ንከውን ኣለና ማለት እዩ? እቲ ኣብ ረመዳን ንገብሮ ነበርና ግብሪ ሰናይ እሱ መበገሲ ደኣሉ እምበረይ ንዕኡ ኣብኡ ኣቢልና መሊእና ካብኡ ወፂእና ከምቲ ዝነበርናዮ ከምቲ ቅድሚ ረመዳን ዝነበርናዮ ክንምለስ ማለት ኣይኮነን። ስለዚ ረመዳን ቀሪቡ እዩ። ሕጂ ዳርጋ ኣብ ምውፅኡ እዩ። እንታይ ዝኣመሰለ ቃል ምስ ነብስና ክንኣትው ኣለና? እወ፣ ከምቲ ኣብ ረመዳን ዝነበርናዮ ኩሉ እዚ ቃልሲ ንቃለሶ ዝነበርና፣ ኩሉ እዚ ጽቡቕ ኣካይዳ ንኸዶ ዝነበርና፣ ብድሕሪ ረመዳን እውን ከምኡ ጌርና ክንቅጽል ክሳብ እቲ ዝመጽእ ዘሎ ረመዳን ዘርክበና እንድሕር ኣርኪብና። እንተ ደየርኪብና ኸ ብጽቡቕ ኣተዓጻጽዋ ዓጺናዮ ኣለና ማለት እዩ። ክቡራት ኣሕዋትን ኣሓትን፣ ንሕና ጌና ክልተ መዓልቲ ሰለስተ መዓልቲ ኣለና። እዘን ክልተ ሰለስተ መዓልቲ ብዙሕ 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 ስራሕ ክንሰርሓለን ንኽእል ኢና። ኣለዉ እምበኣረይ ክትኣምኑ ምእንታን ኣለዉ ኣብ ክልተ መዓልቲ ኣብ ሰለስተ መዓልቲ ቁርኣን ዝኸትሙ ኣለዉ። እንታይ ዝኽልክለና ኣሎ? መን እዩ ሕጂ ንዓና ክዓግተና? እኑ ንሕና ከፊትና ቁርኣንና ክንቃለስ፣ እዚ ሱቕ ኢልካ ደየድሊ ሸቐልቀል ምባል ክንገድፎ። ዳርጋ ኣስል እቲ ምውፃእ ናብ ደገ ዳርጋ ተሪፉ እዩ፣ ዝተረፈ የብሉን። ሕጂ ኣብ ገዛና ኢና ኮፍ ኢልና ዘለና። ኣብ ገዛና ኮፍ ኢልና ድማ ንቃለስ ኣለና። ቁርኣንና ንቕራእ። እቲ ረብል ዓለሚን ምዝካር ኣይገደፍ። እቲ ቅያም ሌል ኣይገደፍ። እቲ ሰደቃ ንገብሮ ነበርና ኣጸቢቕና ንወስኸሉ። ከምኡታት ዝኣመሰለ እናገበርና ነዚ ጋሻና ከም ጽቡቕ ተቐበልናዮ፣ ብጽቡቕ ድማ ነፋንዎ። ክወፅእ ከሎ ካባና ተሓጒሱ ክወፅእ ምእንታን እዚ ወርሕና እዚ እንድሕር ክመፅእ ኮይኑ ንዓመታ እንድሕር ኣለና ኮይና ሽዑ ድማ ብዝያዳ ዝበለፀን ዝሓሸን ጌርና ንዕኡ ድማ ሽዑ ንቕበሎ ማለት እዩ። ሕራይ ኣብዚ መጨረሽታ፣ ሕጂ ኣብዚ መጨረሽታ ናይ እዚ ረመዳን እዚ ክንደይ ኣሕካም ኣሎ። ኣብ ብዙሕ እውን ሰሚዕኩሞ ትኾኑ ይኹን፣ ግን ናይ መዘከርታ ዝኣክል ሕጂ ክንጠቕሶ ኢና ማለት እዩ። ሕጂ ኣብ መጨረሽታ ረመዳን እንታይ ኣለና? ዘካት ልፍጥር ኣለና። ዘካት ልፍጥር እዚ ጉታት ንሕና ኣብቲ ምስሕሓብ ኣይንኣትውን ኢና። ብገንዘብ ድዩ ክወፅእ፣ ብእኽሊ ድዩ ክወፅእ፣ ኣውታት ብዙሕ ኣይንኣትውን ኢና። ግን እንታይ ክብል ደልየ ኣለኹ? ረብል ዓለሚን ዝኾነ ጉዳይ ክፈርደልና ከሎ ኩሉ ጉዳያቱ ሕክማ ኣለዎ። ንሕና ሕጂ ካብ መጀመርታ ረመዳን ሌላ ምን ረመዳን ክንኣቱ ከለና ክሳብ መጨረሽታ ንበፅሕ ኩሉ ሕክማ ፊ ሕክማ እዩ። ኩሉ ብሕክማ፣ ኩሉ ረብል ዓለሚን ፈሪድዎ ዘሎ ሕክማ ኣለዎ። ፈሊጥናዮ ወላ ኣይፈለጥናዮ ብዘየሸግር። ግን ንሕና እንታይ ኢና ንብል ዳኢመን ወኣበደን? እንድሕር ዘይፈለጥናዮ ሓንቲ ሕክማ ኣላ ክንርስዓ ወይ ክንስሕታ ዘይግብኣና። እንታይ እዛ ተበልና ድማኒ እኑ እዚ ጎይታና ስለ ዝኾነ ክንእዘዞ ዋጅብ ስለ ዝኾነ ዝኾነ ተግባር ወላ ዓቕልና ከስተውዕቦ ዘይከኣለ ጉዳይ እንድሕር ኣዚዝና መርሓባ ኢልና ክንቅበሎ ኣለና። ሰሚዕና ወኣጣዕና ኢልና ንረብል ዓለሚን ክንቅበሎ ኣለና። እንታይ እዩ እዚ? ከመይ እዩ ዝኸውን? እሞ ንምንታይ ደኣ ከምዚ ፈሪድልና? እሞ ከምዚ ደይከውን፣ ከምዚ ደይሓይሽ ክንብል የብልና። እዚ ሓንሳእ ሓንሳእ ኣእምሮና ንዕኡ ናብኡ ከርክቡ ኣይክእልን እዩ። ስለዚ ንሕና እንታይ ክንገብር ዘለና? መርሓባ ረብል ዓለሚን ካብ ፈረዶ ንሕና ባሮትካ ኢና ኢልና ንረብል ዓለሚን ካብ ኣመና እቲ ዝእዝዘና እውን መርሓባ ኢልና ክንቅበሎ ኣለና። የማን ጸጋም ክንከውን የብልና። እንድሕር እቲ ሕክማ ተነጊርና ረብል ዓለሚን ነጊርና ድማኒ መርሓባ ብዝያዳ ኑሩን ዓላ ኑር ብርሃን ምስ ብርሃን ክኸውን ከሎ እቲ ዱንያ ቧዕ ኢሉ ውላዕ፣ እቲ ልብና ኑር ይመልኦ። ሽዑኡ ናብ ረብል ዓለሚን ክንጓዓዝ ከለና በዝበለጸ ኣጓዓዕዛ ንጓዓዝ ማለት እዩ። ሽዑኡ መጨረሽታና ረብል ዓለሚን ኻቲማ የጸብቐልና ማለት እዩ። ስለዚ ቀዳማይ ነገር ኣብቲ ረብል ዓለሚን ፍርድታት ዝፈርዶ ልብና ኣጽሪና መርሓባ ኢልና ክንቅበሎ ኣለና። ጋህ ኣቢልና ልብና ክንቅበሎ የብልና። ኣብ ሕርብትብት ክንኣቱ የብልና። እንድሕር ኣስተውዒልና እቶም ምስ ሰይድና ሙሓመድ ዓለይሂ ሰላቱ ሰላም ዝነበሩ ብጾቱ፣ እዚኦም ሰባት እዚኣቶም ከምዚታት ዝኣመሰለ ምጥርጣር ኣይነበሮምን። ገሊኦም እውን ኣብዚ ከምዚ ዝኣመሰለ ጉዳይ እንድሕር ትንክፍ ኣቢልዎም፣ ዕድሚኦም ኩሉ ረብል ዓለሚን መሓረና ኢሎም እንዳለመኑ፣ ሰደቃት እንዳውፅኡ የሕልፍዎ ነይሮም። ሕጂ ንሕና ንምሳሌ ክንጠቅስ ኢና ማለት እዩ። እታ ቂብላ፣ ኣልቂብላ ክንሰግድ ከለና መጀመርታ ዳርጋ 18 ወርሒ ኸውን ሰይድና መሓመድ ዓለይሂ ሰላቱ ሰላም ኣብ መዲና ዝተቐመጠሉ ዳርጋ 18 ወርሒ ኸውን ናብ ኣልመስጂድ ኣልኣቅሳ እዩ ነይሩ፣ ኢላ ኣልቁድስ ናብኡታት እዩ ነይሩ። ሕጂ ሰይድና መሓመድ ዓለይሂ ሰላቱ ሰላም ለይትን መዓልትን ዓይኖም ናብ ሰማይ ይገላብጥዎ ነይሮም። قد نرى تقلب وجهك في السماء فلنولينك قبلة ترضاها። ኣብሽር ኣጆኻ፣ እታ ተብላላ፣ ያኒ ትናፍቓ ዘለኻ ሃገር ናብኣ ቂብላ ክንገብሮ ኢና ኢልዎ ረብል ዓለሚን። فلنولينك قبلة ترضاها فول وجهك شطر المسجد الحرام። ሕጂ እታ ቂብላ ረብል ዓለሚን ካብ ቤት ልመቅድስ ናብ ኣልመስጂድ ኣልሓራም ናብኣ ቀይርዎ ማለት እዩ። ሕጂ እቲ ኣዋጅ ክእወጅ ጀሚሩ። መልኣኽቲ ካብ ሰይድና መሓመድ ዓለይሂ ሰላቱ ሰላም ክለኣኹ ጀሚሮም። ሕጂ ሓደ ግዜ ኣብ ሓደ ቦታ እንዳሰገዱ ከለዉ ይበሃል መስጂድ ኣልቅብለቴን ተባሃለ፣ ብኡ እዩ ተሰሚዩ ይበሃል። ሕጂ ዓስሪ ድዮም ወይ ዙህሪ ይሰግዱ ነይሮም። ሕጂ እንዳሰገዱ ከለዉ ኣዋጂ መፂኡ፣ ألا إن القبلة تحولت إلى المسجد الحرام فتحولوا። እቲ ቂብላ ስኒ ካብ ቤት ናብ ኣልመስጂድ ኣልሓራም ተቐይሩ እዩ እሞኒ ተቐየሩ፣ ተለወጡ፣ ቀይርዎ እቲ ተኣሽሙኹም ትጃህኩም ዝብል ኣዋጅ መፅዩ። ሕጂ ከምኡ ዝኣመሰለ ኣዋጅ ምስ መፀ እቶም ሰሓባ ዝሰግዱ ዘለዉ፣ ሕጂ ሰግዱ እዮም ዘለዉ፣ ኣብ ሰላት እዮም ዘለዉ። በል እንታይ ይበሃል? ክልተ ረክዓ ናብ ቤት ልመቅድስ ተወጂሆም ነይሮም። ሕጂ ክልተ ረክዓ ተሪፍዎም። ሕጂ ከምኡ ምስ ሰምዑ ኣነ ብል ያኒ ከምዚ ኣረዳድኣይ ሕጂ ኣብዚ ግዜ ዘለናዮ ተትኸውን ቅድም እዛ ሰላትና ንወዳእያ እሞ ድሕሪኡ ካብ መቕሪብ ወይ ካብ ዓስሪ ናብቲ ሓደ ቦታ ነብል ወይ ቅድም ማ ከነረጋግፅ ዝብል ድማ ከምኡታት ተኣሽሙ ያኒ ቅልውላው መሓዞም ነይሩ ማለት እዩ። ግን እዚኣቶም ከምኡ ኣይነበሮም። እታ ትእዛዝ ክትመፅእ ኮላ ብደይ ተኣሽሙ ብደይ ምልላስ ኣብኣ እንከለዉ ቅይር ኣቢሎም ኣብኣ እንከለዉ ተቐይሮም። ክልተ ረክዓ ናብ ቤተ መቅድስ ሰጊዶም፣ ክልተ ረክዓ ድማ ናብ ኣልመስጂድ ኣልሓራም። ሱብሓነላህ፣ ርእዩ ኣለኹም። ስለዚ እንታይ እዩ ሕክምኡ? ንምንታይ ተቐይሩ? ንምንታይ ሕጂ ተለዊጡ? እሞ ድሕሪ ወርሒ ደይከውን፣ ድሕሪ ፅባሕ ደይከውን፣ ከምኡታት ብጭርሽ ኣይነበሮምን። سمعنا وأطعنا غفرانك ربنا وإليك المصير። መስተ ረብል ዓለሚን ክኽልክሎ ከሎ ያኒ ብመጀመርታ ኣይከልከሎን። ሊኣኑ እቶም ኣብቲ ሕብረተሰብ ዝነበሩ ብመስተ ተመሪዞም እዮም ነይሮም። ከምኡ ስለ ዝኾነ ድማ ያኒ ሃንደበት መፂኻ ተኸልኪሉ ክትብሎም ከለኻ ከብሎም ከድክሞም ይኽእል ስለ ዝኾነ ረብል ዓለሚን ብሰለስተ ስጉሚት ገይሩ ረብል ዓለሚን ከልኪልዎ ማለት እዩ። ቀዳማይ እንታይ ኢልዎም? እኑ እቲ መስተን እቲ ቁማርን ስኒ መንፈዓት ኣለዎ፣ ጠቕሚ ኣለዎ፣ ግን እቲ ጉድኣቱ ካብ መንፈዓቱ ይገድድ ኢሉ ረብል ዓለሚን ነጊሩ። እዚ ሽወያ ከጉርሖም ጀሚሩ። እወ እቲ ጉድኣቱ ስኒ ካብቲ ጥቕሙስ ይበዝሕ ኢሎም ብኡ ክርድኦም ጀሚሩ። ካልኣይ ስጉሚት ድሕሪ ክንደይ ድማ ረብል ዓለሚን እንታይ ኢልዎም? لا تقربوا الصلاة وأنتم سكارى حتى تعلموا ما تقولون። ሰኺርኩም ከለኹም ስኒ ሰላት ኣይትቕረቡ ኢልዎም ረብል ዓለሚን ስብሓነሁ ወተዓላ። ሕጂ ከምኡ ምስ በሎም፣ ሕጂ እንታይ ኮይኑ? ሓሙሽተ ሰላት እየን ዘለዋ። ሕጂ መዓስ እዮም ክሰትዩ ወመዓስ እዮም ጠጠው ክብሉ? ተረኣይዎ፣ ካብ ፈጅሪ ክሳብ ዙህሪ እዚ ግዜ ስራሕ እዩ፣ ዕድል የለን ክሰትዩ። ካብ ዙህሪ ክሳብ ዓስሪ ድማ ዳርጋ ናይ ዕርፍቲ ናቶም እዩ፣ ከዕርፉ እዮም፣ ግዜ የለን። ካብ ዓስሪ ክሳብ መቕሪብ ዳርጋ ነዊሕ ግዜ ኣይኮነን። ኣብ መንጎ መቕሪብ ኣብ መንጎ ኣልዕሻ ድማ ዝወሓደ ዝገደደ። ሕጂ እታ ዕድል ዘላ መዓስ እያ? ካብ ድሕሪ ኣልዕሻ ክሳብ ፈጅሪ። እዚ ግዜ ድማ ግዜ ዕርፍቶም እዩ። ዳርጋ ድሰትዩ ሽዑ እዮም ድሰትዩ ነይሮም፣ ተሰተዩ ማለት እዩ። ሕጂ ከምኡ ኣብዚ እንታይ ኮይኖም? እቲ ድስተይ ዝነበረ እንዳ ጎደለ፣ እንዳ ጎደለ፣ እንዳ ጎደለ ከይዱ ማለት እዩ። ኣብቲ መጨረሽታ ረብል ዓለሚን እቲ መስተ ብፍጹም ክልኩል ከም ምዃኑ ረብል ዓለሚን ኣያት ኣውሪዱሎም። ከምኡ ምስ ኣውረደሎም፣ ሕጂ እቶም ከምዚ ቴሌቪዝን፣ ሕጂ ከምዚ ኢንተርኔት ዘለና፣ ዋትስኣፕ ዘለና፣ ከምኡ የለን። ንዓኣቶም እዚኦም ኩሎም ክተብፅሓሎም እቲ ሽሙ ከድሊ እዩ፣ ግዜ ከድሊ እዩ። እዚ ናብዚ ሸርቂ ይኸይድ፣ እዚ ናብ በርቂ ይኸይድ፣ እዚ ናብ ሰሜን ይኸይድ፣ እዚ ናብ ደቡብ ይኸይድ፣ ኩልኹም ኣውጁ ይበሃል። ክሳብ እቲ ኣዋጅ ዝበፅሖም ግዜ ከድልዮም እዩ። ሕጂ ሓደ ግዜ ኣብቲ ግዜ ኣብቲ መዓልቲ ዝተኸልከለሉ ማለት እዩ፣ ሰይድና ኣቡ ጠልሓ ረዲየላሁ ተዓላ ዓንሁ፣ እሱ ምስኡ ሰለስተ ኣርባዕተ ሓሙሽተ ኮኑ ካብቶም ሰሓባ ረዲየላሁ ዓንሁም ኣብኡ ብሓንሳእ ኮይኖም መስተ ሰትዩ ነይሮም። ሕጂ መን ይቐድሓሎም ነይሩ? ሰይድና ኣነስ እብኑ ማሊክ ረዲየላሁ ዓንሁ። ሕጂ እዞም ሰሓባ ስኒ ይሰትዩ ነይሮም መስተ ድዮ? እወ፣ ገና ኣብ መጀመርታ እዩ ነይሩ ሽዑ። ሕጂ ከምዚ ንሕና በፂሕናዮ ዘለና ኣይኮነን። ኣብ መጀመርታኦም ስለ ዝኾነ እወ ሰትዩ ነይሮም። ያኒ ሽዑ ፍቑድ እዩ ነይሩ፣ ኣይተኸልከለን እዩ ነይሩ። ሕጂ እናሰተዩ ከለዉ ሓደ ኣዋጅ ኢሉ፣ ኣላ ኢነ ልኸምረ ቀድ ሑሪመት፣ ኣላ ፈንተሁ፣ እቲ መስተ ስኒ ብፍጹም ተኸልኪሉ እዩ እሞኒ ምስታይ ግደፍዎ ክብል ጀሚሩ። ሕጂ ሰይድና ኣቡ ጠልሓ ንኣነስ እብኑ ማሊክ እንታይ ኢልዎ? ያ ኣነስ፣ እንታይ እዩ ዝብል ዘሎ? እስኪ ስምዓዮ፣ እስኪ ጽን እስኪ በል ኢልዎ። ከይዱ ጽን ኢሉ ሰሚዑ ኢልዎ፣ እወ ኢሉ ስኒ፣ እዚ ልኡኽ ናይ ሰይድና ሙሓመድ ሰለላሁ ዐለይሂ ወሰለም እዩ እሞ፣ እቲ መስተ ተኸልኪሉ እዩ እሞ ተኸልከሉ ይብል ኣሎ። ሕጂ ኣብዚ ከም ዝኣመሰለ ጉዳይ ክመጸና ከሎ እንታይ ኮን ምበልና ነርና? እወ ኪድ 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 ኣረጋግጽ፣ እዚ ሰው ኢሉ ሕስዋ ኣሎ ኣይከውን። ወይ ድማ እወ ሕራይ፣ እወ ኻላስ፣ እወ ክንገድፎ ኢና፣ በስ ካብ ሎማዓንቲ ድዩ ካብ ጽባሕ? እሞ እዚ ምሳና ዘሎ ከ እንታይ ክንገብሮ ኢና? ከምኡታት ዝብል ብጭርሽ ብጭርሽ ኣብ ዓቕሎም ኣይመጸን። እታ ቃል ምስ ሰምዓ ሰይድና ኣቡ ጠልሓ ረዲየላሁ ዓንሁ እንታይ ኢልዎ ንኣነስ? ያ ኣነስ፣ ቁም ኢላ ሃዚህ ልጅራር ፈክስርሃ ኢልዎ። ተስእ ያ ኣነስ ኢልዎ። ነዘን ዕትሮታት መሊአን ዘለዋ መስተ ንዓተን ኣብለን ስበረን ኢልዎ። ምሽ ከማን ኣፍስሰን፣ ስበረን፣ ስበረን። እቲ መስተ ሒዙ ዝነበረ ታእሽሙ እቲ ዕትሮ ከማን ንዑ ከማን ንዑ እውን ስበሮ። ያኑ እቲ መስተ ክልኩል ስለ ዝኾነ። እቲ እንታይ ማለት እዩ ዘርእየካ? እቲ ሓቀኛ ከም ምዃኑ እቲ መድረኽ ናቶም፣ እቲ መበገሲ ናቶም ሓቀኛ ከም ምዃኑ እዩ ዘረድኣካ ማለት እዩ። ሕጂ እንታይ ኢሉ እቲ ራዊ ናይዚ ሓዲስ ከምኡ ዝብል ዘሎ? ኢሉ እቲ መዓልቲ እቲ ስኒ መዲና ስኒ ውሑጅ ኮይና፣ ውሑጅ ብማይ ኣይኮነን፣ ማይ ኣይኮነን ወቂዑ፣ በቲ መስተ ዝፈሰሰ ብኡ ውሑጅ ኮይና። ሕጂ እንታይ እዩ ዘረድኣና እዚ? እቶም ሰሓባ ረዲየላሁ ተዓላ ዓንሁም ንምንታይ እዩ ተኸልኪሉ? ወመዓስ እዩ? ከመይ እዩ? ንምንታይ እሞ ከም ዘይከውን ዝበሃል ፈልሰፋ ብጭርሽ ኣይነበሮምን። ንሕና እውን ልክዕ ከምኣቶም፣ እሳቶም ኣብነትና ስለ ዝኾኑ፣ ልክዕ ከምኣቶም ፈልሰፋ ክህልወና የብልናን። እሳቶም ፈልሰፋ ዘይገበሩ ንሕና ከመይ ጌርና ፈልሰፋ ክንገብር ንኽእል? ስለዚ ኣነ እንታይ ኢለ መጀመርታ፣ እንድሕር እዚ ጉዳይ እዚ እቲ ሕክማ ናቱ ንምንታይ ረብል ዓለሚን ከም ዝኸልከሎ ወይ ንምንታይ ረብል ዓለሚን ከምዚ ኢሉ ከም ዝኣዘዘና እንድሕር ፈሊጥና፣ ኒዕማ፣ ኑሩን ዓላ ኑር። እንድሕር ዘይፈለጥና ድማኒ፣ ሰሚዕና ወኣጣዕና ጉፍራነከ ረበና ወኢለይከ ልመሲር። ላኪን ኣብዚ ናይ ዘካት ልፍጥር ሕጂ ሰይድና ሙሓመድ ዓለይሂ ሰላቱ ወሰላም እቲ ሕክማ ንምንታይ ዘካት ልፍጥር ረብል ዓለሚን ከም ዝፈረዶ ነጊሮምና እዮም። ዘካት ልፍጥር ኢሎምና ጡህረቱን ሊሳኢም ወጡዕመቱን ሊልመሳኪን። ጡህረቱን ሊሳኢም እንታይ ማለት እዩ? እወ ሕጂ እንድሕር ኣስተውዒልና ካብ መጀመርታ ረመዳን ክሳብ ሕጂ እንድሕር ጸብጻብ ጌርና፣ ኣነ ምስ ነብሰይ ኮይነ ጸብጻብ ገይረ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ 10፣ እንታይ ጸብጻብ? እወ ሕጂ ኣነ ስኒ ኣብዚ ረመዳን ስኒ እንታይ ጌጋታት ተጋግየ? ጸይመ እየ ዝውዕል ነይረ። ከምቲ ግቡእ መልሓሰይ ክእክብ እዩ ዝግብኣኒ፣ ኣዒንተይ ክዕግስ እዩ ዝግብኣኒ፣ እዝነይ ክዓጹ እዩ ዝግብኣኒ። ማለተይሲ ካብቲ ረብል ዓለሚን ዝኸልከሎ። ግን ሓንሳእ ሓንሳእ ደየድሊ ይሰምዕ ነይረ፣ ሓንሳእ ሓንሳእ ደየድሊ ይርኢ ነይረ፣ ሓንሳእ ሓንሳእ ደየድሊ ይዛረብ ነይረ፣ ሓንሳእ ሓንሳእ ኣብ ደየድሊ ብእግረይ ይስጉም ነይረ። እዚ ኩሉ እዚ፣ እዚ ኩሉ ትርእይዎ ዘለኹም፣ እዚ ለغው ወረፈት፣ ሰኸብ፣ ጃህል፣ እዚ እንታይ ይብሉ? ሓንጨ መንጪ ይብልዎ። ነቲ እንታይ ይብሉ? ነቲ ጾም ስኒ ይጨናድሖ። ሕጂ ሓንቲ ጨርቂ ጻዕዳ እንድሕር ኣምጺኻያ፣ እንድሕር ሓንሳእ ጭንዳሕ ኣቢልካላ፣ ሓንሳእ ገለ ልኽይ ኣቢልካያ፣ ሓንሳእ ብጸሊም ኣበላሽል፣ ሓንሳእ ርስሓት ኣቢልካላ፣ እንታይ እያ ትደሊ ዘላ እዛ ጨርቂ እዚኣ? ምእንትን ጽቡቅ ጌርና ክንጥቀመላ። እዛ ጨርቂ እዚኣ ብሳሙናን ብማይን ጌርና ንሓጽባ፣ ጽቡቅ ጌርና ኣስታሪርና ጨና ለኺና ሽዑ ጽቡቅ ጌርና ክንጥቀመላ ንኽእል ማለት እዩ። ሕጂ ድማ እዚ ክንጸሙ ዝቐነና እዚ ኩሉ እዚ ረብል ዓለሚን ካብቲ ያኒ ርህራሄ ናይ ረብል ዓለሚን ስኒ እንታይ ይብለና ኣሎ? እዚ ኩሉ ክትጋገይዎ ዝቐነኹም ውሒዱ፣ በዚሑ፣ ገጂፉ፣ ንኢሹ ብዘየሸግር ምእንትን እዚ ኩሉ እዚ ክድምሰሰልኩም፣ ክሕጸበልኩም፣ ጽፉፍ ክኾነልኩም ምእንታን እቲ ካብኡ ጠቕሚ ዝጠቀምኩምሉ ምእንታን ጽባሕ ንግሆ ኣብ ቅድሚ ረብል ዓለሚን ክጠቕመኩም ምእንታን ሕጂ ከምዚ ዝኣመሰለ ፈሪደልኩም ኣለኹ። ምእንታን ነዚ መሕጸቢ ክኾነኩም። እዚ ዘካተል ፍጥር ነዚ መሕጸቢ ማለት እዩ። ዘካተል ፍጥር ልክዕ ከም ሳሙናን ማይን ማለት እዩ። ከም ሳሙናን ማይን ነቲ ታሽሙ ነቲ ጾምና ንዕኡ ደጽፍፎ ደጽርዮ ማለት እዩ። ስለዚ ንሕና ከነውጽኦ ከለና ዘካተል ፍጥር ከምዚ ዝኣመሰለ ንያ ክህልወና ኣለዎ። እወ ኣነ ታሽሙ ያኒ ፍጹም እየ ካብ ጌጋ ኣይብልን እየ። ዘይጋገይ ሰብ የለን። ኩላና ንጋገይ ኢና። ዘይጋገዩ መላኢካ እዮም፣ ዘይምለሱ ድማ ሸያጢን እዮም። ስለዚ ይጋገይ ስለ ዝኾንኩ በቲ ጌጋይ ተኣማሚነ በቲ ረብል ዓለሚን ዝፈረዶ ጉዳይ ኣቢለ ተማእዚዘ ሕጂ እንታይ ይገብር? እታ ዘካተል ፍጥር የውፅኣ ማለት እዩ። ሕጂ ንሕና ኣብዚ ብገንዘብ ድዩ ዝወፅእ ብእኽሊ ዝወፅእ ኣውታት ብዙሕ ኣብኡ ከነተኩር የብልና። ኣውታት ብዙሕ ኣይንዛረብ። እቲ ግቡእ ንሕና እንታይ እዩ ዘለና? እቲ ረብል ዓለሚን ኣዚዝና ዘሎ ስኒ ንዓና ኼር ከም ዝደልየልና ተኣማሚንና ከነውፅኦ ከለና እናተሓጎስና እንዳስተብሸርና እቲ ረብል ዓለሚን ዝኣዘዘና ክንፍፅም ከለና ኣብ ሓጎስ እንዳእተወና ከምኡ በዚታት ስምዒት ነቲ ዘካተል ፍጥር ከነውፅኦ ኣለና ማለት እዩ። እዚ ቀዳማይ ሸነኽ እዩ። ካልኣይ ሸነኽ እዚ ነውፅኦ ዘለና ሰዋእን እኽሊ ኮይኑ ወላ ገንዘብ ኮይኑ ሕጂ ነዞም ታሽሙ ነዞም ኣሕዋትና ድኻታት ወመሳኪን ዘሎ ክንቦም ከለና ቀዳማይ ነገር እንዳተሓጎስና ክንቦም ኣለና። ሊኣኑ ዳኢመን ተሓጒስካ ክትቦ ከለኻ ነቲ መስኪንን ነቲ ፈቂር ነቲ ድኻን ተሓጒስካ ክትቦ ከለኻን ጸላዕላዕ እንዳበለካ ክትቦ ከለኻን ሓደ ክኸውን ኣይክእልን፣ ኣይጋጠምን እዩ። ወላ እውን ኣብ ገጽካ ደኣ ኣይምሰል ደኣ እምበረይ እቲ ታሽሙ እቲ ስምዒት ናይ ውሽጢ ይመሓላለፍ እዩ። ክትህቦ ከለኻ ንሓደ ያኒ ይስምዖ እዩ። ስለዚ እንዳተሓጎስና ካብ መዓምቕ ልብና ተሓጒስና ነቲ ታሽሙ ክንህቦም ኣለና። ካልኣይ እዚ ንህቦም ዘለና እዚ ብሓቂ ንዘለኣለም ክዕንግሎም ኣይኮነን፣ ግን ብዝወሓደ ንሓደ ወርሒ፣ ንክልተ ወርሒ፣ ንሰለስተ ወርሒ ከከም ዝወሰድዎ ካብቲ ንህቦም ዘለና ነዚ ግዜ እዚ ክዕንግሎም ይኽእል እዩ፣ ክጠቕሞም ይኽእል እዩ። ብዝወሓደ ኣብዛ ግዜ እዚኣ ሰብ ክሕጎስ ከሎ ብዝወሓደ እዚ ሓውና እዚ ተሓጒሱ ክውዕል ከነብሎ ኣለና፣ ክንተሓጋገዝ ኣለና ምስኡ ማለት እዩ። እዚ ብረብል ዓለሚን ዝፈረዶ እዩ። እዚ ኣስተውዒልና ክንህብ ኣለና። እቲ ንህቦ ዘካትል ፍጥር ውሱን እዩ። ዳርጋ 3 ኪሎ ይኸውን እዩ፣ ወይ 2 ኪሎን ፈረቓን ወይ 2 ኪሎን 75 ዝኸውን እዩ። ግን ንሕና ኣበርኪትና ኣብዚሕና ተሃብናዮ ድማኒ ምእንትን ኣጸቢቑ ክሕጎሰሉ ድማ ዝበለጸ። ኣብቲ ልዕሊ እኽሊ ንሕና ንህቦ ሩዝ ኮይኑ፣ ተምሪ ኮይኑ፣ ዋላ ሕሩጭ ኮይኑ፣ ዋላ ዕፉን ኮይኑ፣ ዋላ መሸላ ኮይኑ፣ ዋላ ድኾነ ኮይኑ ክንህቦ ከለና ኣብ ልዕሊኡ ድማኒ ንድሕሪ ይከኣለና ኮይኑ ገንዘብ ክንህቦ ከለና ድማኒ ዝበለጸን ዝሓሸን ይኹን። ንምንታይ ኢና? እወ እዚ ሓውና እዚ ኣብዛ ግዜ እዚኣ ኣጸቢቑ ሓጎስ ክኣትዎ ምእንታን ብዝተፈላለየ ጉዳዩ እንትን ክዓጹ ኢልና ከምዚ ጌርና ኣበርኪትና ክንህቦ ከለና እቲ ምክፋል ኣብ መንጎና ዘሎ፣ እቲ ምእላይ ኣብ መንጎና ዘሎ፣ ንሕና ኣስላም፣ ንሕና ኡመት ሙሐመድ ሰለላሁ ዐለይሂ ወሰለም፣ እሱ ኣጸቢቑ ኣብዚ ግዜ እዚ ይረኣይ ማለት እዩ። እወ ነዛ ሕጂ ግዜ ጥራሕ ኣይኮነን ማለት እዩ፣ ንዑ ጥራሕ ኣይኮነን። ግን እዚ ዶ ብሕጂ ዶ ከምዚ ኢልና ንኸፍል? ኣብ ዝመጽእ ዘሎ ግዜ እውን ክከኣለና ከሎ ነቶም ንሕና ከይድና ነብጽሓሎም ከምኡ ጌርና ወርሓዊ ኮይኑ ኣብ ክልተ ወርሒ ኮይኑ ከምኡ ጌርና ድማ እንዳሃብናዮም እንዳሃብናዮም ምእንቲ ካብቲ ሽግር ዘለዎ ከቃልለሎም ማለት እዩ። እንታይ እዩ ዘረድኣና እዚ? እቲ ሕብረተሰብ ናይ እስላማዊ ሕብረተሰብ ከመይ ከም ምዃኑ የረድኣና ኣሎ ማለት እዩ። ስለዚ ከምቲ ግቡእ እቲ ሃፍታም ሰብ፣ ሕጂ ንሕና ካብቲ ናይ ሰደቀተል ፍጥር ካብኡ ወፂና ናብ እቲ ዘካተል ማል ናብኡታት ኢና ንኣቱ ዘለና። እቲ ሃፍታም ሰብ ከም ግቡእ እቲ ሃፍታም ኣስላም ዘለዉ ሃፋትም ውሑዳት ኣይኮኑን። እዞም ሃፋትም ኣስላም ዘለዉ ከም ግቡእ እቲ ዘካተል ማል ናቶም የውፅዎ ተትኾኑ፣ ያዕኒ እመኑኒ ኢኹም፣ ሓደ ድኻ ኣይምተረኸበን ነይሩ። ስለዚ ንሕና እንታይ ኢና ንብል? ዝኾነ ሰብ ገንዘብ ዘለዎ፣ ዘካት ዘለዎ፣ ጽባሕ ንግሆ ኣብ ቅድሚ ረብል ዓለሚን ክሕተተሉ ስለ ዝኾነ፣ ኣብ ቅድሚ ረብል ዓለሚን ስብሓነ ወተዓላ በቲ ወርቂ፣ በቲ ብሩር ናቱ ረብል ዓለሚን ከምዚ ሓፂን መሳሊ ወይ ከምዚ ዚንጎ መሳሊ ገይሩ ረብል ዓለሚን ሓዊ ኣንዲዱ ኣብ ሕቆኦምን ኣብ ጎኖምን ኣብ ግንባሮምን ረብል ዓለሚን ብኡ ገይሩ ክትኩሶም እዩ። ገና እዚ ከማን ናብ ጀሃነም ከይኣተዉ ከለዉ ማለት እዩ። ነስኣሉ ላህ ሰላመተ ወልዓፍያ። ስለዚ ዘካተል ማል ክወፅእ ኣለዎ። ምእንትን ኣብ ቅድሚ ረብል ዓለሚን ናፃ ክንወፅእ፣ ካልኣይ ድማ ነቶም ኣሕዋትና ያዕኒ ጎዲልዎም ዘለዉ፣ ተሸጊሮም ዘለዉ ንዓቶም ክነዕንግል ምእንታን እዚ ግዴታ ኮይኑ ኣሎ ማለት እዩ። ዓላ ኩሊ ሓል ዘካተል ፍጥር ኮነ ኢልና እቲ ተኻኢሉ ባዕልና ብኢድና ሒዝና ደቅና ሒዝና ከይድና ነቲ ሓውና ከይድና ክንህቦ ኣለና። እንተ ተኻኢሉ፣ ተለይ ተኻኢሉ ድማ ብዝወሓደ በበቲ ሽሙ ያዕኒ መንገድታቱ ጌርና ክነብፅሖ ስኒ ኣድላይ እዩ ማለት እዩ። ዘካተል ፍጥር ዝወፀሉ ግዜ ክልተ ግዜ ኣለዎ። ቀዳማይ ግዜ ብሉፅ ግዜ፣ እቲ ብልፀት ዘለዎ ግዜ፣ ካልኣይ ድማ እቲ ያዕኒ ጃኢዝ ዝኾነ ግዜ ማለት እዩ። እቲ ዝበለፀ ግዜ ሰይድና መሓመድ ሰለላሁ ዐለይሂ ወሰለም ዝወሰንዎ ድሕሪ ሰላት ልፈጅር ቅድሚ ሰላት ልዒድ። ቅድሚ ሰላት ልዒድ፣ ናብ ሰላት ልዒድ ከይኸድና ከለና እቲ ሰደቀት ልፍጥር ከድና ነብፅሖ ማለት እዩ። እዚ እንድሕር ይከኣል ኮይኑ፣ እንድሕር ዘየፀግም ኮይኑ ማለት እዩ። እንድሕር እዚ ከፃግመና ኮይኑ ረብል ዓለሚን ያዕኒ ገፊሕ ዝኾነ መብፅሒ ወይ ገፊሕ ዝኾነ ግዜ ረብል ዓለሚን ገይሩልና። ዑለማ እንታይ ኢሎምና? ከምዚ ኣብዚ ባዕድ ኣልኣታር ዝመፀ ቅድሚ ዒድ ብሓደ መዓልቲ ወይ ክልተ መዓልቲ እውን እቲ ዘካት ልፍጥር ከነብፅሖ ንኽእል ኢና ማለት እዩ። እዚ ጃኢዝ ይኸውን፣ ፍቑድ ይኸውን፣ ግን እቲ ዝበለፀን ዝሓሸን ይኸውን ማለት እዩ። ዘካት ልፍጥር እንድሕር ወፂኡ፣ እንድሕር በፂሑ፣ ረብል ዓለሚን ይቀበሎ ኢልና ረብል ዓለሚን ንልምን። ብድሕሪኡ ናበይ ንኣቱ? ኣብቲ መጨረሽታ መዓልቲ ናይ ረመዳን፣ እቲ መጨረሽታ ኣኽር ሌይላ፣ ፅባሕ ዒድ ክበሃል ከሎ፣ ረብል ዓለሚን ስብሓነ ወተዓላ ብልጫታት ይዕድል፣ ይወዝዕ ኣልጀዋእዝ። እዚ ብልጫታት ንመን እዩ? ዝደቀሱ፣ ዝተሃከዩ፣ ዝፃወቱ ዝነበሩ፣ ግዜኦም ዝቐትሉ ዝነበሩ፣ ብሸለልትነት ዝርእይዎ ዝነበሩ ድዮም? ኣይኮነን። ብጭርሽ። እዚ ረብል ዓለሚን ገይሩልና ዘሎ ምእንትን እቲ ግብሪ ሰናይ ናህና ክብርክተልና፣ ኣብቲ ሚዛን ናህና ዘጠጥ ክብል ኢሎም እዩ ረብል ዓለሚን ገይሩልና ዘሎ። እንድሕር እዚ ወርሒ እዚ ከም ግቡእ፣ ከምቲ ሓልዮት ናይ ኣስላማይ፣ ናይ ኢማን ዘለዎ ሰብ እንድሕር ኣሎ ኮይኑ፣ ካብ መጀመርትኡ ክሳብ መጨረሽትኡ ጽቡቕ ጌርና እንድሕር ተጠቂምናሉ፣ ነዞም ከምዚኦም ዝኣመሰሉ ዝሰግዱ ዝነበሩ፣ ጽቡቕ ገይሮም ዝጸሙ ዝነበሩ፣ ዝስድቑ ዝነበሩ፣ ቁርኣን ዝቐርኡ ዝነበሩ፣ ንረብል ዓለሚን ለይትን መዓልትን ዝዝክሩ ዝነበሩ፣ ስለት ራሒም ዝበጽሑ ዝነበሩ፣ ኩሉ እዚ ወርሒ እዚ ስኒ ብኩሉ ሸነኻቱ ክጥቀመሉ እዮም ዝቃለሱ ዝነበሩ፣ ነዚኣቶም ረብል ዓለሚን ኣብ መጨረሽታ እዚ ወርሒ እዚ ብልጫ ይዕድለሎም ማለት እዩ። ሕጂ ቁሩብተይ እስኪ ናብዚ ጉዳይ እዚ ዓይንና ዓሚትና ይረኣየና እስኪ ቁሩብተይ። ረብል ዓለሚን ሕጂ ነቶም ከምዚኦም ዝኣመሰሉ ይዕድለሎም ኣሎ። እወ ኣነ፣ እስኻ፣ እስኺ፣ እሱ፣ እሳ፣ እወ እስኻትኩም ጽቡቕ ጌርኩም ስለ ዘይተጠቀምኩምሉ ንዑ እስኻትኩም ዋላ ሓንቲ የብልኩምን ክበሃል ከሎ ስኒ ከመይ ኮን ይስምዓና ኸውን? እወ እዚ ነገር እዚ ኣይፍለጥን እዩ ሕጂ። ግን ንሕና ሕጂ ኣብዚ ናይ ኣዱንያ ጉዳይ ተሪኢናዮ፣ ተመሃራይ ኣብ ቤት ትምህርቲ እንድሕር ብልጫታት ክዕደል ጀሚሩ፣ ብልጫ የብልካን ንስኻ ዋላ ሓንቲ፣ ንስኻ እወ ሓሊፍካ ኣለኻ፣ ካብ ቀዳማይ እስካብ ካልኣይ ሓሊፍካ ኣለኻ፣ ግን ብልጫ ኣብ ልቡ ክስምዖ እዩ። ወዚኣቶም ኣዕሩኽቱ ምስኡ ዝነበሩ ኩሎም ብልጫታት ወሲዶም፣ ግን እሱ ብልጫ ኣይወሰደን። እቲ ነጥብታት ናቱ ድማ ብጣዕሚ ትሑት። ዋላ ተሓለፈ ስኒ እቲ ነጥብስ ትሑት። ሕጂ እንታይ ኮይኑ ይስምዖ እዚ ተማሃራይ እዚ? ስቅያት ኣይስምዖን? ኣይጠዓስን? እዚ ድማ ልክዕ ከምኡ እዩ። ግን መዓስ እዩ ክፍለጥ? የውም ኣልቅያማ እዩ ክፍለጥ። እሞ ሕጂ እዚ ከም ዝኣመሰለ የውም ኣልጀዋኢዝ፣ የውም ኣልጀዋኢዝ መዓልቲ ናይ ብልጫታት ክህሉ ከሎ ምእንትን ምስቶም ዝዕደሉ ክንዕደል። እወ፣ እሞ ሕጂ ደኣኒ እንታይ ክንገብር ኢና? እንታይ ከነርክበሉ ኢና? ሕጂ ኸላስ ሓሊፉ እንድዩ፣ ወርሒ ምሉእ ሓሊፉ። ሕጂ ስኒ ኣብዘን ክልተ መዓልቲ ዲና ክንጨቃጨቅ? እወ፣ ንጨቃጨቅ፣ እወ። ኣጸቢቕና ንጨቃጨቅ። ምናልባት ኣብዘን ክልተ መዓልቲ ተሪፈን ዘለዋ፣ ኣብዚ ኩሉ መዓልትታት ዘይገበርናዮ ክንገብር ተኽኢልና፣ እቲ ንያና እንድሕር ኣጽሪና፣ ረብል ዓለሚን ዓፉ ብለና። ረብል ዓለሚን ምስቶም ብልጫታት ዝወስዱ ምስኣቶም ኣጨቃጭቅ ኣቢሉ የእትወና። ስብሓንሁ ወተዓላ፣ ኣላህ ስብሓንሁ ወተዓላ ረብል ዓለሚን ለዋህን ለጋስን እዩ። ዝኾነ ዘንቢ ዝገበርናዮ ድማ እንድሕር ኮነ ኢልና ናብ ረብል ዓለሚን ቀሪብና፣ ረብል ዓለሚን ይምሕረና እዩ። ወላ ሓንቲ፣ ብልዓክስ ረብል ዓለሚን ብኣንጻር ከማን ረብል ዓለሚን እንድሕር ናብኡ ቀሪብና እንድሕር ተቢትና፣ ረብል ዓለሚን ብጣዕሚ ሕጎስ ስብሓንሁ ወተዓላ። ስለዚ ንሕና እንታይ ኢና ንብል ኣለና? ኣብዚ ከም ዝኣመሰለ መዓልቲ ሕስረት ካይስምዓና፣ ብሕጂ እቲ ተረፍ ዘሎ ክነርክበሉ ክንቃለስ ኣለና። ወላ ሓንቲ መዓልቲ ትትረፍ። ኻላስ ይኣኽለና ኢልና ክንድቅስን ወይ ኣብቲ ሕማቕ ልምዲ ዝነበርናዮ ክንምለስ? ላ። ወላ ናብቲ ሕማቕ ልምዲ ዝነበርናዮ ተለይተመለስና፣ እቲ ጽቡቕ ልምዲ ዝለመድናዮ ክንገድፍ? ላ። እዚ ኩሉ ቅቡል ኣይኮነን። ክንቅበሎ ይንኽእል ኢና። ንምንታይ? ረብል ዓለሚን ክሳብ እታ ሩሕና ትወፅእ ዕድል ከፊትልና ኣሎ። ስለዚ ቶባ ዝብል ሰብ ረብል ዓለሚን መዓስ እዩ ኣፍ ደገ ቶባ ዝዓፅወሉ? ኣብ ክልተ ግዜ። ቀዳመይቲ ግዜ ናይ ኩላህና ዘላ እያ፣ ካልኣይቲ ግዜ ድማ ናይ ሓፋሽ። እታ ቀዳመይቲ ግዜ እወ መሓመድ ክመውት ከሎ፣ ኣብታ ሰከራቱል ሞት ክበጽሕ ከሎ፣ እታ ግዜኡ ኣኺላ ኸላስ፣ ወላ 1000 ተውባ ተበለ ረብል ዓለሚን ይቅበሎ ኣሎ። ሊኣኑ እዚ ኩሉ ዕድሜኻ ሂብናካ ተውባ ዘይብልካ፣ ሕጂ ተውባ ክትብል ኢኻ ኣብዚ ጸበባ እዚ ኣይቅበለልካን ይብሎ ረብል ዓለሚን ስብሓነሁ ወተዓላ። እዚ ናይ ውልቂ እዩ ማለት እዩ። ናይ ሓፋሽ ከ? ናይ ሓፋሽ የውም ኣልቅያማ ኻላስ ክትኣክል ኮላ፣ ኢስራፊል ዓለይሂ ሰላቱ ሰላም ኣብቲ ታቱላ ክብል ከሎ፣ ክወቅዕ ከሎ፣ ሽዕኡ ኻላስ ኣፍ ደገ ናይ ተውባ ረብል ዓለሚን ሽዑ ዓጽዎ። ወይ ድማ ቅድሚኡ ጸሓይ ብታሽሙ ብወገን ምዕራብ ክትመጽእ ኮላ፣ ሽዕኡ ረብል ዓለሚን ይዓጽዎ እቲ ኣፍ ደገ ማለት እዩ። ስለዚ ጣለማ ጌና ነፈስና ኣብ ኣፍ ልብና ኣሎ፣ ጌና ይወፅእ ኣሎ፣ ኣብ ሞት ኣይቀረብናን፣ ጌና ነዊሕ ዝኾነ ሰፊሕ ዝኾነ ዕድል ኣለና ማለት እዩ። ስለዚ ምስቶም ኣብቲ ብልጫታት ዝወስዱ ምስኣቶም ክንጨቃጨቅ ኣለና። ክንሓምቕ የብልናን፣ ክንሰንፍ የብልናን፣ ንድሕሪት ክንምለስ የብልናን። ናይ ምሕጻብ ይትረፈና፣ ናይ ገዛ ምሽላም ይትረፈና፣ ናይ ብልዕታት ምጉያይ ይትረፈና። እዚ ኩሉ ዋላ ሓንቲ፣ ያኒ፣ ኣስን መን ክመጸኩም እዩ ኣብ ገዛ? ሕጂ ዝመጸኩም ዝዕይደኩም የብልኩምን። ዝዕይደኩም ሰብ ብተእሽሙ ብኦንላይን ገይሩ እዩ ክዕይደኩም ማለት እዩ። ስለዚ ኣብቲ ዝበለጸ ተእሽሙ ቦታ ዘሎ ኣብኡ ከይድኩም ኣብኡ ክፈትዎ ምእንትን ጽቡቕ ክርኢ ማለት እዩ። ዋላ ሓደ ሽግር ኣይኮነን። እቲ ዒድ ከምኡ እዩ ዘሎ። ስለዚ እቲ ኩሉ ተእሽሙና ስራሕትና ናብዚ ንደፋፋእ። ነቶም ደቅና እውን ጌና እዩ ዘሎ ኢልና ናብኡ ንሓብሕቦም ማለት እዩ። መጨረሽታና ረብል ዓለሚን ኻቲማ ከጸብቐልና። እዚ ኩሉ ክንገብር ተኽኢልና፣ ኢንሻ ኣላህ ተዓላ፣ ኣብቲ ግዜ ብልጫታት ዝዕደለሉ፣ ካብቶም ብልጫ ዝወስዱ፣ ኢንሻ ኣላህ፣ ካብኣቶም ክንከውን ኢና ማለት እዩ፣ ብኢዝኒላህ ተዓላ። ግን ሓቦኛታት ንኹን፣ እቲ ሞራልና ኣይሰበር፣ ንድሕሪት ኣይንጎተት፣ ንቕድሚት ንበል፣ እቲ ኣብቲ ናይ መጨረሻ ደኣሉ፣ ኣብቲ ናይ መዛዘሚ ደኣሉ፣ ብኡ ደኣሉ እቲ ሒሳብ መረይ በቲ ናይ መጀመርታ ኣይኮነን። ናይቲ መጀመርታ ዝጎየናዮ ኣይኮነን። ኣብቲ መጨረሽታ ዝዛዘምናዮ ኣብኡ እዩ። እንድሕር ጽቡቅ ጌርና ክንዛዝሞ ክኢልና ኣብቲ መጨረሽታ፣ ያኒ ንሕና ተዓዊትና ማለት እዩ፣ ብኢዝኒላህ ተዓላ። ዒድ፣ عيد بأية حال عدت يا عيد، بما مضى أم بأمر فيك تجديد. ዒድ ያኒ እዚ ዓመት እዚ እወ እቲ ኩነታት ከምቲ ዓመታት ዝሓለፈ ኣይኮነን። ግን ከምኡ ኣይኮነን እሞ ኣይንሕጎስን ኢና፣ እንታይ ሓጎስ ኣለና ስቕልካ ልብና ተሰይሩ ክውዕል እዩ ኣይንብል ኢና ንሕና። እቲ ዒድካ ኣብ ልብኻ እዩ። እቲ ዒድካ ነቲ ግብሪ ሰናይ ዘካየድካዮ እሱ እዩ። ዒድካ እቲ ቃልሲ ዘካየድካዮ እዩ። ዒድካ ሓድነት ናይ ረብል ዓለሚን ዝሓዝካዮ። ليس من لبس العيد ولكن العيد من حقق التوحيد። እወ ንረብል ዓለሚን ተኣማሚንና፣ ንረብል ዓለሚን ሰዲቕና ስለ ዝኾንና ብኡ ኢና ንሕጎስ ንሕና። قل بفضل الله وبرحمته فبذلك فليفرحوا هو خير مما يجمعون። قل بفضل الله وبرحمته፣ በቲ ራሕማ ናይ ረብል ዓለሚን፣ በቲ ብልጸት ዘብለጸና፣ በቲ ኸይራት ዘውረደልና ብኡ ኢና ንሕጎስ። ናይ ክዳን ናይ ጨርቂ ተኸደንካ ኣይኮነን፣ ናይ ሓለዋት ዝበላዕካ ኣይኮነን፣ ናይ ድሰተኻ ኣይኮነን። እዚ ኩሉ ትርፊ የብሉን። ግን ትርፊ ዘለዎ እንታይ እዩ? እዚ ኩሉ ካብ መጀመርታ ረመዳን ክሳብ መጨረሽታ ኣልሓምዱሊላህ ተቓሊስና፣ ሰላት ጽቡቅ ጌርና ንሰግድ ኔርና፣ ጽቡቅ ጌርና ንጸውም ኔርና፣ ጽቡቅ ጌርና ንስድቕ ኔርና፣ ጽቡቅ ጌርና ቁርኣን ንቐርእ ኔርና፣ ሰለስተ ሻዕ ኸቲመ፣ ኣርባዕተ ሻዕ ኸቲመ፣ ቅያመ ሌል ላሕ ኢለ ተቓሊሰ፣ ኩሉ ክእለተይ ኣብኡ ወንዚፈዮ። እዚ ኩሉ እዚ እዩ ዘሐጉሰካ። ስለዚ ንሕና ኣብ ገዛና ኮይና እውን ምስ ደቅና ከም ስርዓት ዒድ ከነብዕል ኣለና፣ ክንሕጎስ ኣለና። ንደቅና እዚ ከምዚ ዝኣመሰለ ጉዳይ ከም ምዃኑ ከነርድኦም ኣለና ማለት እዩ። እቲ ዝዓበየ ዒድ ድማኒ ጽባሕ ንግሆ ንረብል ዓለሚን የውም ልቅያመ ክንረኽቦ ኣለና። እዚ ኩሉ ዓስቢ ናይ ግብሪ ሰናይ ንገብሮ ነበረ ከርእየና ከሎ፣ ንጀና ከእትወና ከሎ፣ እዚ ዓቢ ዓቢ ዒድ እዩ ማለት እዩ። ሽዑ العيد الأكبر፣ ዓቢ ዒድ የውም ልቅያመ እዩ፣ ኣብ ጀና ክንኣቱ ከለና ማለት እዩ። እዚ ኩሉ ዘሕለፍናዮ በዱንያ፣ እዚ ኩሉ ድኻም ዝደኸምናዮ፣ እዚ ኩሉ ቃልሲ ተቓለስናዮ፣ እዚ ኩሉ ምስ በዓል ሸይጣን ኩናት ዝኣተናዮ፣ ምስቶም ጸይቅታት ሰባት ንሕና ተቓለስናዮ፣ ኩሉ ረብል ዓለሚን ናቱ ኣጅሪ ከወፍየልና ከሎ የውም ልቅያመ ናብ ጀና ክንኣቱ ከለና፣ ሽዑ እቲ ዝዓበየ ሓጎስን እቲ ዝዓበየ ዒድን ሽዑ ማለት እዩ። ስለዚ ያ ጀማዓት ልኸይር፣ እቲ ዒድና በቲ ጽቡቅ ጌርና ተኣዚዝና ንረብል ዓለሚን ዘካየድናዮ እሱ እዩ ዒድና ማለት እዩ። ረመዳን ያ ጀማዓት ልኸይር ንዓመታ ክመጽእ እዩ። እዚ ጠርጠራ የብሉን። ክሳብ የውም ልቅያመ ዝኸውን ጠርጠራ የብሉን። ንዓመታ ክመጽእ እዩ፣ ድሕሪኡ ክመጽእ እዩ፣ ድሕሪኡ ክመጽእ እዩ። ግን እቲ ዘረባ እንታይ እዩ ዘሎ? ረመዳን ክመጽእ እዩ፣ ግን ንሕና ኣለና ዲና የለናን? እዚ ኣብ ዕልም ልገይብ እዩ። ረብል ዓለሚን እዩ ዝፈልጦ፣ ንሕና ኣይንፈልጦን ኢና። ግን እንታይ ኣለና ምስለኩም? ንሕና ዓቢ ተስፋ ኣለና፣ እኑ እቲ ዓመታትና ክደጋገም፣ ረብል ዓለሚን ዕድሜና ከንውሓልና፣ ነቲ ዝመጽእ ዘሎ ረመዳን ክነርክቦ፣ ካብዚ ረመዳን እዚ ዝበለጸ ረመዳን ክኾነልና ዝመጽእ ዘሎ ዓመት ተስፋ ንገብር። እንድሕር ቅድሚኡ፣ ቅድሚ እቲ ረመዳን ዝመጽእ ዘሎ ማለት እቲ ተኣሽሙና፣ እቲ ፊልዮ ናህና እንድሕር ተዓጽዩ፣ እቲ መለፍ ናህና እንድሕር ተዓጽዩ፣ እንድሕር ኣኺልኩም ኢለልና ረብል ዓለሚን ድማኒ፣ ረቢ ኻቲማና ጽብቐልና ኢና ረብል ዓለሚን ንልምኖ ማለት እዩ። ግን እንታይ እዩ ዘሎ ሕጂ? እተን ከም ዝበልኩወን ዘን ተሪፈን ዘለዋ ናተን መደምደምታ ክኾናልና ምእንታን፣ ያኒ ጽቡቅ ጌርና እንታሽሙ ንግበረለን፣ መዕጸዊ ንግበረለን። እንድሕር ጽቡቅ ጌርና ክንዓጽወን እንድሕር ዘይከኣልና፣ ያኒ ከሲርና ማለት እዩ። እንድሕር ጽቡቅ ጌርና እንድሕር ዘካየድናዮ፣ ስቕ ኢልና ንደክም ኔርና ማለት እዩ። ካብቲ ጾሞም ምጥማይን ምጽማእን፣ ካብቶም ቅያመ ሌል ናቶም ምድካም፣ ኣእጋሮም ምርብራብ፣ እሱ ጥራሕ ኩነታት ናቶም ዝኾኑ ካብኣቶም ረብል ዓለሚን ኣይግበረና። ሊኣኑ እንድሕር ምጽማእን ምጥማይን ተኾይኑ፣ ምድካምን ኣእጋር ምልሕላሕን እንድሕር ኮይኑ፣ እንድሕር ጠቕሚ ዘይብሉ ኮይኑ፣ ያኒ ዓቢ ዓቢ ኸሳራ ንኸስር ኣለና ማለት እዩ። ዓላ ኩሊ ሓል፣ ረመዳን እንሀለ ኣብ መጨረሽታ ወዳዕ ንብለና ኣሎ፣ ይወፅእ ኣሎ ረመዳን። ንዝመፅእ ዘሎ ዓመት ከነርክቦ ኣይነርክቦን ንፈልጦ ነገር የብልናን። ንረብል ዓለሚን ንሕና ንልምኖ፣ እቲ ዕድሜና ክነውሕ፣ እቲ ዝመጽእ ዘሎ ረመዳን ክነርክብ፣ ብዝበለጸ ጌርና ድማ ክንቅበሎ፣ ብዝበለጸ ጌርና ድማ ኣብ ተግባር ከነውዕሎ እቲ ረብል ዓለሚን ዝኣዘዘና ማለት እዩ። ኣብ መጨረሽታ ናይ ወዳዕ ናይ ረመዳን እንታይ ንብል? بكت القلوب على وداعك حرقة، كيف العيون إذا رحلت ستفعل؟ ها قد رحلت أيا حبيب وعمرنا يمضي ومن يدري أأنت ستقبل؟ فعساك ربي قد قبلت صيامنا، وعساك كل قيامنا تتقبل. بكت المساجد تشتكي عمارها، كم قل فيها قارئ ومرتل. إن كان ذا العام أعطى مهلة، هل يا ترى في كل عام يمهل؟ لا يستوي يعمل مخلصا هو والذي في شهره لا يعمل. رمضان، رمضان لا تمضي وفينا غافل، ما كان يرجو الله أو يتذلل. رمضان لا أدري أعمري ينقضي، رمضان لا أدري أعمري ينقضي في قادم الأيام أم نتقابل. فالقلب غاية سعده سيعيشها، والعين في لقياك سوف أكحل. نسأل الله سبحانه وتعالى بأسمائه الحسنى وصفاته العلى. اللهم إنا نسألك بأنك أنت الله لا إله إلا أنت، الواحد الأحد، الصمد الذي لم يلد ولم يولد ولم يكن له كفوا أحد. نسألك باسمك الأعظم الذي إذا دعيت به أجبت، وإذا سئلت به أعطيت، أن تغفر لنا ذنوبنا وإسرافنا في أمرنا. اللهم اغفر لنا ذنوبنا وإسرافنا في أمرنا، وتب علينا إنك أنت التواب الرحيم. اللهم اغفر لنا ذنوبنا كلها، دقها وجلها وسرها وعلانيتها. اللهم اغفر لنا ما قدمنا وما أخرنا وما أسررنا وما أعلنا وما أنت أعلم به منا. أنت المقدم وأنت المؤخر، لا إله إلا أنت. اللهم اغفر لنا جدنا وهزلنا وخطأنا وعمدنا وكل ذلك عندنا. اللهم اغفر لنا ذنوبنا وإسرافنا في أمرنا وتب علينا إنك أنت التواب الرحيم. اللهم وفقنا لمرضاتك يا رب العالمين. اللهم إنا نعوذ برضاك من سخطك، وبمعافاتك من عقوبتك، وبك منك لا نحصي ثناء عليك أنت كما أثنيت على نفسك. اللهم أصلح لنا ديننا الذي هو عصمة أمرنا، وأصلح لنا دنيانا التي فيها معاشنا، وأصلح لنا آخرتنا التي إليها معادنا، واجعل الحياة زيادة لنا في كل خير، والموت راحة لنا من كل شر. اللهم يا سميع الدعاء، يا ذا الجلال والإكرام، يا رب العالمين، يا أرحم الراحمين، يا ذا الجلال والإكرام، يا ذا الجلال والإكرام، يا ذا الجلال والإكرام، يا ذا الجلال والإكرام، يا ذا الفضل والإنعام. اللهم أعتق رقابنا ورقاب آبائنا وأمهاتنا وأهلينا من النار. اللهم أعتق رقابنا أجمعين. اللهم أعتق رقابنا أجمعين. اللهم اجعلنا ممن أعتقت رقابهم في هذا الشهر المبارك الكريم. اللهم اجعلنا من عبادك الفائزين. اللهم اجعلنا من عبادك المفلحين. اللهم اجعلنا من عبادك المقبولين، ولا تجعلنا من عبادك المردودين، ولا تجعلنا من عبادك الخاسرين، ولا تجعلنا من عبادك الخائبين، إنك أنت التواب الرحيم. اللهم أحسن عاقبتنا في الأمور كلها، وأجرنا من خزي الدنيا وعذاب الآخرة. اللهم أحسن عاقبتنا في الأمور كلها، وأجرنا من خزي الدنيا وعذاب الآخرة. اللهم إنا نعوذ بك من زوال نعمتك، وتحول عافيتك، وفجاءة نقمتك، وجميع سخطك. اللهم إنا نسألك بأنك أنت الله لا إله إلا أنت، الواحد الأحد، الصمد الذي لم يلد ولم يولد ولم يكن له كفوا أحد. اللهم إنا نسألك ألا تجعله آخر العهد برمضان. اللهم لا تجعله آخر العهد برمضان. اللهم أعد علينا رمضان أعواما عديدة وأزمنة مديدة، ونحن وأمة الإسلام في أحسن الأحوال، إنك على كل شيء قدير. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. اللهم تقبل منا صيامنا، اللهم تقبل منا قيامنا، اللهم تقبل منا صالح أعمالنا. اللهم لا تجعل نصيبنا من صيامنا الجوع والعطش، ولا تجعل نصيبنا من قيامنا النصب والتعب، إنك على كل شيء قدير. سبحان ربك رب العزة عما يصفون، وسلام على المرسلين والحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ወግዒ ናይ ረመዳን ኣብዚ መደምደምታ ኮይኑ ኣሎ ማለት እዩ። እዚ ናይ ሎማዓንቲ ናይ መጨረሽታ እዩ ማለት እዩ። نسأل الله لنا ولكم التوفيق والسداد. والسلام عليكم ورحمة الله.